ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ንዒ፣ ንዒ በሊ ዕልዮ በራድኪ። ቆሪስካ ዶ? እዋ፣ ሻህን ባንን ምስ ቁርሲ ተተጸዊዑስ ቆሪሰ እወ። እሞ ዘይቀረብካለይ ዶ ደኣ እሞ ዘየምጻእካለይ ዶ ቀርበልካ ኮይነ? ፈለሊ፣ ወይ ብነብስኺ ንስኺ ሕማቕ ኮይንኪ እምበር ክንደይ ንስቲ እኮ ኣለዋ ርኢኺ ቆጢበን ቆጣጢበን ዘኳውና። እሞ ከተኳውን ተኾይንካ እኮ ኣቐዲምካ ክትወሃብ እዩ ዘለካ። ባዕልኻ ኣስቤዛ እንዳገበርካ ደኣ እሞ ከመይ ገይረ እየ ክቑጥብ ወሪድኒ? ቁርሲ ኢኺ ዘይትቕርቢ እምበር መመኽኔታ ደኣ ሰጉርፍኦ ምሉእ። ከይደ፣ ከይደ፣ ከይደ። እሞ ኣስቤዛ ተወዲኡ እዩ። ወይ ክገብር ሃበኒ ወይ ከዓ ክትመጽእ ከለኻ ተማላእ። ዋ! እወ። እሞ እንታይ ደኣ ክገብር ከምቲ ኣመለይ ባዕለይ ከምጽእ እምበር መን ኣጥፊእኒ ደኣ ክብል። ሕራይ እንታይ ዘየለ? ኩሉ ካብ ዘየለሲ ዘሎ ምንጋር ይቐልል። እሞ ሕራይ እንታይ እቲ ዘሎ? ዋ፣ ጨው፣ ጨው ጥራሕ እዩ ዘሎ። እሳ ከማን ሮቤል ወደይ ብስራሕ ንባጽዕ ምስ ከደ በታ ናይ 5 ኪሎ መሸማዕ ገይሩ ምጽኡ። ውይ፣ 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 ኣቲ፣ እቲ ቀንዲ ዝብላዕ ዓሳ ዘየምጸስ ጨው። ነቲ ኣነ ርሂጸ ዘምጽኦ ስጋ መብልዒ ዳ ቁሩብ ግና ኮነትል ጨው ከምጻልኪ። ከምኡ ባይ ትበል ወይለከ። ስጋ ኣምጽእ ዓደስ፣ እንቋቑሖ ኣምጽእ ሓምሊ ብዘይ ጨው እንታይ ዶ ክጥዕም እዩ? ማይ ማይ። ሕራይ፣ ሕራይ ርኢኺ ኣለኺ ከም ከብቲ፣ ምስ ሓተላ ሓዊስኪ ክትምገብዮ ኸዓ ርኢኺ ኣለኺ መኪና ምሉእ ጨው ከምጻልኪ። ስም ዘለዎ መሓሸ ወደይ። ርብዒ ኪሎ ስጋ ንምሳሕ ድራር እንዳኣልካ ተምጽኣ። እዛ ከማነይ እታ ሰንበት። ኣቲ ዘይከማኺ ለባማትን ወራዙትን ከኣ ነቲ ርብዒ ስጋ ርኢኺ ኣለኺ፣ ዱባን ድንሽን ርኢኺ ኣለኺ። ከምዚ ገይረ ኣበራሪዐ ሕፍስ፣ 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 ሕፍስ ኣቢለ ከኣ ጆባዕ ካዕ ብላልካ ርኢኺ ኣለኺ። ከይደ ደኣ። ዋይ፣ ከይድ፣ ከይድ፣ በጃ ከይድ። ባባ ናበይ ደኣ ኢኻ? ናበይ ደኣ ኢልካ? እ? ምስ ማንቼ ግጥም ስለ ዘለና ሲ ናብ ሜዳ ኦልትራፎርድ። እንታይ ኢልካ ኣሌክሳንደር ኢሳቅ? ዋይ፣ ኣቲ ኣሌክሳንደር ተሰይሩ እኮ ጉይና እኮ ኢና ዘለና ኣቲ። ኣይተዘክርኒ እስኪ፣ ኣይተዘክርኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ረባሕ ወነ በላ ተበጊስካ። እ? እ? ዋ። ንዓ፣ ንዓ፣ እንታይ እዩ ዝቡና? ግደፈኒ፣ ንዑ፣ ስምዑ። በል፣ ያኔ፣ በል፣ እንታይ ትሰምዓኒ? ዋ። ኮፈል ሞታ ረባሕ። እ? እ፣ ክንደይ ሕሳብ እዚ? ግደፈና እንዶ በጃኻ፣ ግደፈና እስኪ። ዋ። ናበይ ተበጊስካ እምበር? ኣታ እታ ዊንታ እንድያ ምስ ንባባ እቲ ሓወልቲ ዝመስል ብጎማ ዝተሰርሐ። ኦኬ፣ እቲ ዝንፋሕ ማለትካ እዩ? እወ፣ ንባባ ከምኡ ከግዝኦ እየ። ንስኻ ድማ እቶም ብጨርቂ ዝተሰርሑ ቆቢዑን ጭሕሙ ንዑ ዘጸባብቕን ዘመላኽዕን ከይሓዝካ ከይትመጽእ ኢላትኒ። ሕጂ ንዑ ክገዝኣላ እየ ዝኸይድ ዘለኹ። ሓቀ? ባባ ናታለ እኮ ኣብ ኩሉ ትካላት ዋርድያ እኮ እዩ ኮይኑ ዘሎ። ሓቃ ክትብል? ቆልዓ ኮይናስ ባባ ናታለ ወይ ሞት ክትብል? ሓቀ? ናይ ቁልዕነት ግዜኡ ብግቡእ ዘይሕለፈ ቆልዓ ኮይኑ እዩ ዝነብር። ደሓር ድማ ናይ ኩላቶም ገዛውትናን ገዛ ኣዕሩኽትናን ኣብ ካንሸሎኦም ዓቢ ክሪስማስ ማዘር ደው ኣቢሎም፣ ኣብ እንዳ ሳሎን ከኣ ስእሉን ምስሉን ቆቢዑን ካልስታቱን ብብዝሒ እንዲ ተዘርጊሑ ዘሎ። ኣብ ገዛና ከኣ ብጀካ እታ ዓባራ ገረብ ሕልምልም ኮይና። ንሳ ጥራይ መዓስ ኮይና? ዋላ ደሊና ጓለይ እኮ እያ። ብናይ ኣባሓጎኣ ቴሌፎን ደዊላሲ፣ "ባባ ናታለ ገዚእኻለይ ምጻእ" ኢላትኒ። ሓቃ፣ እዛ ከተማ ከመይ ድያ ብባባ ናታለ ማዕሪጋን ወቂባን ዘላ? ኩሎም ቆልዑ ከኣኒ ምስኡ ክሰኣሉ ሪኣ ትኸውን። ኣነስ ከምኡ እንደ ኢለያ፣ ከዛውረክሞ ምስኡ ትሰኣሊ ተበልኳ፣ "ኣይደልን፣ ናተይ ባባ ናታለ እየ ዝደሊ" ኢላትኒ። ወረ ከምቲ ኣብ ደገ ዝገብርዎ ዝበሃል ክሪስማስ ፋዘር ገዚእልኪ ኢልካ ሓቢእኻ ትቐምጠላ ጫማታትን ልባሳትን ከምኡ ክትገዝኣላ ደልያ ትኸውን። ኣህ፣ ኣታ ከምኡስ ኢላትኒ እንድያ። ባባ፣ ንክሪስማስ ፋዘር ንኹሎም ህያብ ክህቦም ከሎ ንዓይ ግን ዘየምጻለይ ኢላስ ጫጭና ኣይትበኪ። ሕጂ ደሊና እኮ ንባባን ማማን ስኢነስ፣ እቲ ኣቦ ኩሉ ዝኾነ ክሪስማስ ፋዘር ከኣ ጸሊእኒ ኢላ ኣስተማሲላ እኮ እያ። ኣታ ስቕ እስኪ በል ቁስለይ ኣይትጉዳእኒ። ንሳ እኮ ክዳን ኣይኮነትን ትብል ዘላ፣ ነቲ ሰብኣይ እያ ደልያ። ንመን ሰብኣይ? እታ ነቲ ጻዕዳ ጭሕሙ ገጅፍ ዝኾነ ሰብኣይ ባባ ናታለ። ሓቂ ኢኻ። ንሕና ሳላ ሕማቕ ዕድልና ምስ ባባ ናታለ ተሓቋቒፍና ተሳእልናዮ ስእሊ የለን። ንሳ ግና እዚ ዕድል እዚ ኣጓኒፍዋ እንከሎ፣ እሞ ኸኣ ኩሎም መሳጣ ከምኡ እንዳገበሩስ ንበይና ክትሕረም? በል ክኸይድ፣ ነታ ንእሽተይ ቆልዓ ደሊናን ነታ ዓባይ ቆልዓ ዊንታን ሓሓዲኤን ክገዝኣለን። ኣታ ረቢ ሓወይ ንዓይከ? ንዓኻ ከ እንታይ ደሊኻ? ታታ ዘይሰምዖ ዘይብል። ባባ ናታለ ደሊኻ ድያ? ክላ፣ ኣና ደኣ ትዕደል ሓሊፍና እንዲ። ካልእ ደኣ እሞ እንታይ ደሊኻ? ምስ ጀምዓና ሓድሽ ዓመት ኣብ ማሳዋ ክንሕልፎስ፣ ነዋጽእ ኣለና እሞ፣ ንኣቦደም ሓወይ ከኣ ተደዊለ ተሓክኾስ፣ ድሕሪ ኒው ይር ክሰደልካ ስለ ዝበለኒ፣ ካብኡ ትቕብል ኣቢለ ዝበካ ትረም ኢለ፣ ትረም ኢለ ጥራይ ከተለቅሓኒ ደልየ። ኣታ ናይ ብሓቅኻ ድያ? ስጋ ፍርዙን። እንተዘይኣሚንካ፣ እተን ብስመይ ዝሰደለይ ኣብ ሂምቦል፣ ደሓን ብስም ሮቤል ሓወይ ግበረን ክብሎ ኢና ኣቦደም። ኣታ ደንበር ዶ ቀልቢ ኣለካ? ኣነ እንታይ ከም ትብለኒ ከይፈለጥኩ ዶ ኣይኮንኩን እቲ ኩሉ ጸገመይ ዝነገርኩካ። ኣክንዲ እንታይ ክሕግዘካ፣ እንታይ ይሓይሽ ኣክንዲ ትብልሲ፣ መሊስካ ነቲ ጸገመይ ከተጋፍሓለይ? ያ በጃኻ ኣታ ሮቤል ሓወይ፣ እዚኣ ናይ መጨረሻ መዓልቲ እያ። እንተዘይኣዋጺእኻ ክልምኑ ክኸዱ እዮም። ይኺዱ። ምስኦም ከኣ ሽግርካ ብኡ ገይሩ ክደልካ። ያ እዛ መዓልቲ እንተ ደኣ ሓሊፋ፣ ድሕሪ ዓመት ስለ ትርጃዕ፣ ያ በጃኻ ሕጂ ከም ገለ ግበር። እዚኣ እንተ ዘይጌርካለይ፣ ኣነ ኸኣ ንሳቶም ገዲፎምኒ እንተ ደኣ ከይዶም፣ ሰብ ኣይከውንን እየ። ሰብ ኣይከውንን እየ። ሰብ ኣይከውንን እየ። ኣታ እታ ኾንካ ኢኻ ሰብ ዘይትኾን፣ ኣብዚ ኸኣ ትሕልፎ። ኩላ ባጽዕ ክትከይድ እያ ምሽ እብለካ ኣለኹ። ኣብዚ ንዓ ምስ መን? ምስ መን ከሕልፎ? ምስቲ ዝገዝኦ ዓቢ ባባ ናታለ ምስኡ ኮፍ ኢልካ ትሕልፎ። ኣኽ! ንስኻ ግዳይ ጁዕ እንዲኻ። ከሪብካ ተኸድካዮም ሓሚሞም ዝጸንሑኻ ድዩ ዝበሃል? ልክዕ ከምዚ እዩ። ከርእየካ ኢኻ ኣነ፣ ከርእየካ። እታ ንዓ ንዓንካ ዳቢስኻ ውሰዶንካ። እንታ ዋይ፣ ከድንካ። ዋይ፣ ኣንታ እንታይ ምፍሲ ዋይ። ከምቲ ሓንጎሉስ ነቲ ምስላ ገምጢልዎ። ሓሚምካ ተኸድካዮም ሞይቶም ዝጸንሑኻ ክንዲ ዝብልሲ። ምዃን ሓቁ። ንሱ ቀሪቡ ኣሎ፣ ኣነ ኸ ሓሚመ ኣለኹ። ኣንታ ኣምላኽ እኳ እዩ ዛሪቡ። ንባባ ናታለ ዝወጽእ ገንዘብሲ ዝሓመመ ድዩ ዋላ ዝኽረበ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቲ ዘይከማኺ እኮ ሪኤኺ ኣለኹ ንግሆ ተሲኤን፣ እ? ሪኤኺ ኣለኺ እንተ ደልየን ገዝአን የጸራርያ፣ ተደልየን ከኣ ስራሐን ኣጻፍፍ ኣቢለን ኩሉ ነገር ገዝአን ኸዳ፣ ንስኺ ከኣ ስጋብ ረፋድ ዕብብ ትረይዕ ኣብ ዓራት ተርፍዲ። ምሽቶ፣ ዘይከማኻ ኣቦታት ድማ ኣብ እዋን ክሪስማስ ካብኦም ዝገጅፍ ክሪስማስ ፋዘር ማለት ባባ ልደት ገዚኦም ብዝተፈላለየ መብራህትታትን ካርተሊናታትን ገዝኦም ኣወቅቡ። ንስኻ ድማ ልዕሊ 10 ዓመት ዝገበረት ጽሕዲ ትተኽለልና። ኣቲ ዘረባ እባ ኣምጺኺ። እቲ ዘፍጣጥን ጨሓምን ኣብ ፈቐዶ ትካላት ከም ሓወልቲ ደው ኢሉ ዘሎ፣ ኣብ ፈቐዶ ገዛውቲ ብወረቐትን ኣጭርቕትን ተባዚሑ ዘሎሲ ወዲ መን ኢና ክንብሎ? ኣንታ ሓቅኻ ሕጂ እባ ዘረባ ኣምጺኹም። ኣነስ ኢለ እንድየ እንታ ደወጨይ፣ ንዓናስ በዴና ድዩ በቦና እዩ ድብጽሓና? ሪዝለት ሪባ እዩ። እዋይ፣ ብዝኾነ ይብጽሓና እዩ ንብለኪ ኣለና። ዋ፣ እሞ በብቑሩብ እኮ ከይዱ ሳዕሪሩ። ቀደም ንሕና መርዑ ከለና ከምዚ ንፈልጦ ኢና ነይርና። ኣህ፣ ስቕ እስከ በሊ። ኣቲ ቀደም ደኣ ሪኢ ከለኺ፣ እዋ። ኣብ እዋን ልደት ሪኢ ከለኺ ጽሕዲ ቆሪጽካ፣ ባሽኮትን ካረሜላን ትገብረሉ፣ ደሓር ከኣ ጥምቀት ምስ ሓለፈ ከኣ ኣብኣ ከለኺ ሪኢ ከለኺ፣ ኣብኣ ላኺ ቅንጥም ቅንጥም ኣቢልካ ንቆልዑ ትህቦም። ሃ? ሕጎሱ፣ ኣንታ ሕጂ እኮ ውድድር እኮ እዩ። ኣንታ ደቦጨይ፣ እቲ መብራህትን ስልማትንሲ ኣይምተጸልአን። ወረ ግርማን ጽባቐን ስለ ዝፈጥርሲ ጽቡቕ። ኣነ ጸሊኤ ዘለኹ ግን፣ እዚ ካብ ህያው ሰብ ዝገዝፍ ዘፍጣጥ ሰብኣይ እንደ የለካ፣ ኣቦና ልደት እዩ እናበልካ ንቆልዑ ኣብ ዘይፈልጥዎ ባህሊ ምእታው እዩ። ውይ፣ ኣበይ እሞ ኢልኩሞ? እዚ ክሪስማስ ፋዘር ዝተሰምየ ባባ ናታለ እኮ ቀደም ኣብ እዋን ልደት ዝተፈላለዩ ህያባት ገዚኡ ንቆልዑት ዝህብ ዝነበረ ኣቦ እዩ። ክሳብ ሕጂ ድማ ወለዲ ንደቆም ሓቢኦም ህያባት ይገዝእሎም እሞ፣ ባባ ናታለ ደቂስኩም ከለኹም ኣቐሚጡልኩም ከይዱ ኢሎም ይህብዎም። የታለው ማለት ድንቲ። ከምኡ እዩ ዝግበር። እዚ እኮ ዝነበረን ዘሎን ዝህሉን እዩ። እዋይ፣ እሞ ዓሻ ዝተኸሎ ለባም ነይነቕሎ ከም ዝበሃልሲ፣ ኣቲ ቀደም ከምዚ ተገይሩ ኢልካስ ዕሽነት እንዳውረስካ ነበር። ኣታ፣ እቶም ሰብ ዋናታትስ ባዕሎም ይፈልጡ። ንሕና ኣፍሪቃውያን ከ ኣይ ናይ ኣቦና፣ ኣይ ናይ ኣዴና። እሞ ድማ እቶም ቀደም ረገጽትናን ጨፍለቕትናን ዝነበሩሲ፣ ዓመት መጸ እየ ዝብለኪ ዘለኹ፣ ንኣስታት ክልተ ወርሒሲ ኣብ ገዛና ኣምጺእና ከነምልኾም ኣቲ። ደሓን፣ እዚ ንዓይ ክተሕምሙ፣ ነቲ ናይ ሕማመይ ባባ ናታለ ከይትገዝኡ ተምጽዎ ዘለኹም ምኽኒት ምዃኑ ከኣ እፈልጥ እየ። መሕመሚኺ እወ፣ መጥዓይኺ ደኣ ዘይትገብሪ። መጥዓይኺ? እሞ ሕራይ መጥዓየይሲ ናይ መን ስእልን ምስልን ክገብር ትደልዩኒ ኣለኹም? ናይ መን? ካብ ዘይትፈልጡ ዘይትፈልጥዮ ወላ ሓንቲ ዘይገበረልኪ እሞ ድማ ርኢ ከለኺ ዘይ ወዲ ሃገርኪ ጨሓምን ዘፍጣጥን ሰብኣይ ሲ ኣነ ርኢ ከለኺ ብዝግባእ ኣዕብየ ኣምሂረ ብዝብፃሕ ዘብፃሕኩኺ ሲ ኣቲ ናተይ ምስልን ስእልንስ እንታይ ኮንኪ ዘይትገብረትኒ? ሓቅኻ። እውይ ኣነ በራሕ ባባ ልደት ሰቒለሲ ዓመት ሙሉእ ዕድለይ ክበርሕ እኮ ተራእዩኒ። ስነ ስርዓት ግበሪ ደቦጨይ፣ ከምዚ ሎሚ ከይኮነ ቀደም። ሄይ ጅግና በዓል ጋዕሲ ኣብ መሬት ተኳሲ ኣብ ባሕሪ ሓምባሲ ንጸላኢ ተናኻሲ እዩ ነይሩ። ቱታ! ወይ። ቱታ! ቱታ! መዓስ ጓለይ? ኣበይ እሞ ኢልክዮ ንስኺ ከምዚ ሕጂ ከይተመለጥኩን ከይተመላለጥኩን ከለኹ፣ ረይ፣ እንታይ ከም ዝመስል ከርእየኪ እየ ርኢ ከለኺ። ሱፍ! ረይ፣ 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 ረይ። መን እዩ እዚ? ወይ፣ ደቦጭ ፉርዙን ዓቃብ ብላታ ደምሳስ። ረይ፣ ረይ፣ this is my picture። ኣነ ግርም ዝብለኒ እኮ ኩላቶም በረሓትሲ ቀደም ኣፍሮ ከለዉ ዝተሳእሉ ኣብ ገዝኦም ዓቢ ስእሊ ጠቂዖም ወይ ድማ ቦርቶፊሎኦም ኣብ ሞባይል ሒዞሞ ዝዘሩ ምዃኖም እኮ እዩ። ሓቅና ወይ ነቲ ቀደም ብጎበዝና ከለና ዘይረኣየና እባ ከመይ ከም ዝነበርና ከነርእዮ እባ። ወይ ኣታ በጃኻ ባባ ከይትሕመኒ። ኣነ ብባባ ናታለ ዝመጸኒ ይፈቱኒ ሕይ ኢለ ከየጉርዕ። ባባ ስማዕ። ዓቢ ባባ ናታለ ገዚእካ ተዘይኣምጺኻ ኣነ ስጋ ላስ ቬጋስ እየ ይብለካ ኣለኹ። ካብ ክሪስማስ ናይ ጸዓዱ ክሳብ ናትና ጥምቀት ዓራት ክሕዝ እየ። ዋይ! ዓራት ገዲፍኪ ዋላ መቓብር ሓዚ ክብለኪ ኣለኹ ዕጭ ኣይገዝእን። ኣንቲ ማዓረይ እንታይ ስለ ዝኾነ ኢኺ ዓራት ዝሓዝክሉ? ዋ! ጽባሕ ንግሆ ኣብ ናይ ላስ ቬጋስ ኤርፖርት ጠጠው ኢሉስ ኣየሕልፈክን እየ እንተበለኒኸ? መን መርዓት ምስ በለክን ክትኳሓላ? መን ክንከን ምስ በለኪ? እስከ፣ ማንቸ፣ ኖንቸ፣ ኣነ ደኣ ክኸደልኪ። ዋይ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መርሓባ ሄሉ ሓፍተይ ኣንቲ ደብተራ፣ ዝመጸ ተመጸ ዕጅብ ዕጥጥ ዘይብላ። ተጻዋሪ ስቓይ ሽግር ምስ መከራ፣ ኩላ ክትዕቆብ ኣብ ጩርማ ኣብ ዳንኬራ። እንተ ንሳ ግና ምስ መጽሓፊ ዕላላ፣ ካብ እንዳ ደቦጭ፣ ካብ ኩላ ስድራ፣ ንስኺ ዕሽር፣ ንስኺ ዕሽር፣ ለባም ተወሊድክላ። ከመይ ግን? ኣይ፣ እንታይ ኮን ደሊኻ ኢኻ ክንድዚ ተዋጽእ ዘለኻ? ደልየ ዘይኮንኩ፣ ንኹላ ጀምዓይ ክትሓትዮም ትኽእሊ ኢኺ። እዚኣ ከም ኣቡነ ዘሰማያት እየ ዝደግሞ። መቸም የቕንየለይ ክብለካ ኣይትጽበን ትኸውን። ሓቂ ዶ ኣይኮንኩን እየ? ኣይኮንካን። ከመይ? እዋ፣ በዓል ኣቦ ዶ ምስ ሰናይትን ኣሕዋተይካ? ንዕባ እዛ ሓፍተይ ሽም መላእኽቲ ብኸንቱ ተልዕሊ። እዞም ኣብዚ ዘለኹም ከ መን እዩ ሕማቓት ገይርኩም? ሕማቕ ኤርትራውን ሕማቕ ሓጺንን የለን ክበሃል ኣይሰማዕኩን። ፐ! ፐ! ሕጂ ኢኺ ዝረታዕኽኒ። ልክዕ ኣለኺ የላ ሓፍተይ። እንታይ ደኣ ክትገብሪ ኣለኺ ደኣ ካብዚ? ጠለይ ጠለይ ጻት። እዋ፣ እንታይ ትብለኒ ደኣ? እዋ፣ ከንብብ ደኣ ርኣኻ ንሳይ ትገብሪ ኣለኺ ትብለኒ? እዋ። ክስታይ እኮ እዩ። ዝሓሰብካዮ መልሲ እንተ ዘይጸኒሕካሲ፣ ትብሎን ትገብሮን እዩ ዝጠፍኣካ። ከመይ ማለት? እዋ ማለተይሲ፣ እንዳመጻኹ ከለኹስ፣ ንየላ ሓፍተይ እሞ ግጥሚ ገይራ ኣኸይፍ፣ ኣኸይፍ፣ ኣኸይፍ ከብላ፣ ንሳ ኸኣ ሕጉስ ኢላ የቐንየለይ ምስ በለትንስ፣ ናብ ጉዳየይ ክኣቱ እንዳበልኩ ከለኹስ፣ ዘይተጸበኹ መልሲ ጽኒሕክለይ። ኩሉ ነገረይ ከኣ ፋሕፋሕ ኢሉኒ፣ ኩሉ ከኣ ድንግርግር ኢሉኒ። እንታይ ዶ መጺኻ? እወ፣ እንታይ ድዩ መስለኪ የላ ሓፍተይ? እንታይ እሞ ክመስለኒ? እቲ ትደልዮ እኮ ንስኻ ኢኻ ትፈልጦ፣ ኣነ ኣይኮንኩን። ኦ፣ ግደፊ፣ ግደፊ የሉ። ሕጂ ኸኣ ሓሳባተይ ፋሕፋሕ ከይተብልለይ ግደፊ። ደሓን ኣጆኻ። ንዝኾነ ሕቶ እኮ ሓንቲ እያ መልሳ። ንሳ ኸኣ እወ ወይ ኖ። በቃ። መርሓባ። እሞ መልስኺ እወ ክኾነለይ እንዳተመነኹ ናብ ሕቶይ ዶ ክኣቱ? ኣራይ፣ ኣምላኽ ሓግዝካ። ኣሜን፣ ኣሜን። ከምኡ እዩ ዝበሃል። እንታይ ድዩ መስለኪ የላ ሓፍተይ? እዛ ሓድሽ ዓመት መባልዕትናን በዓልቲ ጽቡቕናን መታን ክትከውንሲ፣ ብሓጎስን ፈንጠዝያን ደስታን ጌርና ከነሕልፋ ምስ ጀምዓሲ፣ ንባጽዕ ማለት ማሳዋ ኬድናስ ከነሕልፋ ስለ ዝደለኹ እኮ እየ። ኣሃ! እሞ ምሳኹም ክትማልኡሉ ኢኹም ደሊኹም ኣታ? ዋ! ኣቤት ገብርዮ እምበር እወ! ኣቲ ምህረት፣ ኣቤት ገብርዮ! ካልእ ደኣ እሞ እንታይ ክትብል ደሊኻ ማለት እዩ? እወ፣ ናይዛ ክብለኪ ዝጸናሕኩሲ፣ ተትረሚላ ነዋጽእ ስለ ዝተባሃልናስ፣ ንኣቦ ደም ሓወይ ከኣ ድውል ኣቢለ ሕኪ ተበልኮስ፣ ድሕሪ ሓድሽ ዓመት እየ ክሰደልካ፣ ሕጂ ተለቂሕኻ ሕልፎ ኢሉኒ። ንሱ ምስ ሰደደለይ ዝህበኪ፣ ትረሚላ ከተለቅሕኒ ጥራይ እየ ደልየ። እዋይ፣ ኣታ ኣቤል ሓወይ፣ ዕድል ኣይገበርካን። ኣምላኽ ንዓኻ ክሕግዘካ የፍቅደን። ኣቲ ሄሉ እንታይ ኮይኑ ዘይደሊ? ብኣምላኽ እንታይ ኮይኑ ዘይደሊ? ምኽንያቱ ናይ ሰይጣን ስለ ዝኾነ። ኣቲ ክንዲ ከተጋንኒ ይቕዝኺ። እንታይ ኮይኑ ናይ ሸይጣን ዝኸውን? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኦፋይ፣ ኣታ እዚኣ ከ እንታይ ክትገብር እያ ሕጂ ትድውለለይ ዘላ? ኣሎ። ሄሎ ሮቢ ሓወይ፣ ደሓን እቲ ቆቢዕን ናይ ባባ ናተለን ንኣሽቱ ምስልን ባዕለይ ክገዝኦ እኽእል እየ። ኡፍ፣ ንስኺ እኳ ትሕሺ። የቐንየለይ ዊንታ ሓፍተይ፣ ቁሩብ ከማን ኣረጋጊእክኒ። እንታይ? ዋ፣ እንታይ ማለት እዩ ኣረጋጊእክኒ? ወደሊና ጓለይ እንድያ፣ ከምቲ ኣብ ከተማ ዘለዉ ባባ ናታለሲ ሒዝካለይ ምጻእ እሞ ኣብ እንዳ ኣባሓጎይ ተኺለ ኩሎም እቶም ቆልዑ ገዛውትና ኣብኡ መጺኦም ክሰኣሉ ምስ በለትንስ ጭንቕ ኢለ ጸኒሐ። እሞ እንታይ? ንስኻ እንታይ ኮንካ ትጭነቕ ኣለኻ? ኣቲ ክንድኡ ዝኣክል ባባ ናታለ ክትገዝእ እኳ ክንድኡ ዝኣክል ገንዘብ እዩ ዘድልየካ። ኣላ ንስኻ ወረ ክልተ ከማን ክትገብሮም ኢኻ። እቲ ናተይ ከኣ እሞ ካብ ናይ ጓልካ ዝዓበየ እዩ ክኸውን ዘለዎ። ኣታ ታይ ሙሲባ እዩ እሞ እቲ ቀደም ዝኸረበ ባባ ናታለ ዶ ካብ መቓብር ፍሒረ ሒዘልኪ ክመጽእ? ስምዒ እንዶ፣ ነዚ ኩሉ ናይ ባባ ናታለ ሓወልትስ ባባ ምሽ ባዕለይ ክገዝኣልኪ እየ ኢልኪ ነይሩ። ክላእ፣ ንሱ ደኣ እሞ ኣቕቢጹ እንድዩ። ካብ ናቱ ምስሊ ዝገዝኣልኪ ክንዲ መንደቕ ዝኸውን ናተይ ስእሊ የዕብየ ከምጽኣልኪ እኮ ኢልኒ። እውይ! በራሒቶ ደኣ እሞ መን ምስ ሰብ ምስ ቆጸሮ እዩ? ዋይ! ኣቲ ባባ ናታለ ዋግኡ ክቡር ኮይኑ እዩ እምበር፣ ንሱ ግርምኡ እንዳ እሞ ካልእ እኳ። ዋይ፣ በዓል ባባ ኸኣ ሰብ ተቖጽሮ። ዋይ። ተረባሕ ወይ እንደ እንታይ እሞ ክንገብር ኢና? ንነብሱ ዝንዕቕ ሰብ እኮ ተሳኢኑ። ሕጂ ከማን ስለ ዝተረጋጋእኩ እየ ከምዚ ኢለ ትርእየኒ ዘለኻ እምበር፣ ክዛረበኒ ከሎ እኮ ሕይ ኢለ ከጉርዕ ቁሩብ እዩ ተሪፍኒ። እሞ እቲ ዊንታ ባባ ተኣቢኪ ደኣ እሞ ኣነ ካበይ ክገዝኣልኪ ትደሊ ኣለኺ? ኣንታ በጃኻ፣ በጃኻ ሮቢ ሓወይ፣ በጃኻ ኣነ ክጽለል እየ። ደሓን በል፣ እንታይ ደኣ እሞ ክንገብር፣ ክሓስበሉ እየ ደሓን። ውይ፣ በጃኻ፣ በጃኻ፣ በጃኻ ሮቢ ሓወይ፣ በጃኻ ክሓስበሉ እየ፣ ተስምዓኒ፣ ሕይ ከይብል በጃኻ፣ ሕራይ በለኒ። ካብ ኩሉ ኸኣ መብጽዓ እኮ እዩ ኮይኑ፣ እንታ ሮቢ፣ መብጽዓኒ እንታይ እየ እሞ ክገብር? እቲ ጥዕና ኣለኪ ድዩ? ዋ፣ ናይ ሓበሻ ክሓስበሉ እየ ማለት ሕራይ ማለት ዶ ኣይኮነን? ኡፍ። ሕጂ እዛ ልበይ ምልስ ኣቢልካያ። ቴንክ ዩ። ቻው ሮቢ ሓወይ። ሕራይ፣ ሕራይ፣ ቻው፣ ቻው። እንታይ ኢልካ? ሰምባዲ። ባባ፣ ኣነ በዛ ሰብ እዚኣ ክጽለል እየ። ኣነ ኸኣ ብኽልቴኹም ክጽለል እየ። ኣነ ኸኣ በዛ ሰብ እዚኣን ብደሊና ጓለይን ክጽለል እየ። እንታይ ኮይና እሳ? እቲ ሓሞይ እንድዩ። ኣታ ሓሞይ ኣይትበሎ፣ ኤክስ ሓሞይ ነበር በሎ። እንታይ ኮይኑ፣ እንታይ ጌርካ? ነታ ጓለይ ደውሉሉ ኢሉ መስ ኣራኸበና፣ ንሳ ድማ ልክዕ ከምዚ ዊንታ ሓፍተይ ትእዝዞ ዘላ፣ ክንዲ ሓወልቲ ፑሽኪን ዝኸውን ባባ ናታለ ሒዝካለይ ምጻእ ኣይትብለኒ? እሞ እቲ ጽላል ቀባሮ ሓሙኻ ነበር እዚ፣ ርኢኻ ኣለኻ፣ ካብ ናባኻ ደዊሉ ከምኡ በልዮ ዝብላሲ እንታይ ኮይኑ እሱ ብቅንዕና፣ ቅንዕና፣ ቅኑዕ ተኾይኑ ነቲ ክዳን ናይ ናታለ ጭሕምን ኩሉ ርኢኻ ኣለኻ ክዳኑን እዚ። ባባ፣ ዋ፣ ናታለ ባይ ትበሎ፣ ባባ ናታለ ኢልካ ጸውዓዮ። ናይ ምንታይ ባባ እዩ? ኣነ ንቦይ ከማን ርኢኻ ኣለኻ፣ ኣያ፣ ኣቦይ ኢለ እየ ዝጽውዕ ነይረ፣ ተደልዮም እቶም ጸዓዱ ባባ በልዎ። ስራ ጽቡቕ እንዲኻ ዘለኻ፣ ቀጽል እሞ ባባ፣ ኣነ እንታይ እብለካ ኣለኹ? ንመሓዙታን ነተን ደቂ ገዛውታን ከተቕንኣሉ ኢላ እያ ነቲ ሓወልቲ ግዝኣለይ ትብለኒ ዘላ እምበር፣ ክዳኑ፣ ጫምኡ፣ ጭሕሙ ደኣ እሞ እንታይ ክዓብሰላ? እሞ እቲ ዝተገዝአ ስሪኻ ኣለኻ ነቲ ሓሙኻ ከዲንካ ኣብቲ ካንሸሎ ደው ተብለላ እሞ ተደልያ ትስኣለሉ፣ ተደልያ ትስሕቀሉ። ዋይ! ኤክሰይ ደኣ እሞ ከብዱ ጥልጉዕ፣ ቁመቱ ዘንጋር ደኣ እሞ ከመይ ገይራ ክትቅበሎ? እንታይ ኮይና ዘይትቕበሎ? ኩሉ እብለካ ኣለኹ፣ ነቲ ክዳን እንተተኸዲኑ ናታለ እዩ ዝመስል። ብፍላይ እቲ ከብዱ ከምዚ ተገይርዎ ናታለ። ኣታ ባባ ጽቡቕ እንዲኻ ዘለኻ፣ ኩሉ ሰብ ነቲ ክዳን ዝተኸድነ ልክዕ ባባ ናታለ እዩ ዝመስል። ሓደ ኣብ ዓለም ሙሉእ ሓደ ዘይመስል ግን ኤክሰይ ጥራይ እዩ። ንስኸ? ኣታ ባባ ለሚድናዮ ኮይንና ኢና እምበር ሓደ ጭራቕ እኳ እዩ። ምዕጉርትኻ እንዳፋጠ እዩ ዝኸይድ ዘሎ እኳ እዩ ዝመስል። ልክዕ ከምዚ ኣብ ናይ ቪድዮ ክሊፕ ናይ ማይክል ጃክሰን ኣብታ ትሪለር ዘላ፣ ካብቲ መቓብር ምሽ መቓብር ፈንጢሶም ዝመጹ እቶም ዓስከሬናት ከምዚ ኢሎም ዝኸዱ ምሽ ኣለዉ። እወ። ልክዕ ንዖም እኳ እዩ ዝመስል። ዋይ፣ እሞ ርኢኻ ኣለኻ፣ መታን ንሕና ከነዕርፍን ጓልካ ከኣ ክትሕጎስን እብለካ ኣለኹ። ንስኻ ነቲ ክዳን ናይ ክሪስማስ ዲኻ ዋላ ናይ ፋዘር ትብሎ፣ ንሱ ተኸዲንካ ኣብቲ እንዳ ኣባሓጎ ጓልካ ኣብኡ ሰሙን ዲኻ ክልተ ሰሙን ዋላ ክልተ ወርሒ ተደሊኻ ዓመት ኣብኣ ዘይትቕኒ ከምዚኣ ኢልካ ተገቲርካ። ንክልተ ወርሒ ሙሉእ እሱ ኣብኡ ክግተር። ትግተር ወይ? እዛ ታክሲ ከ መን ክሕዛ? በራንዳ ንጓለይ ክብል መስዋእቲ ምገበርኩ። እሞ ናይ ፋጻ መምህር ወይ ከኣ ርኢኻ ኣለኻ ናይዞም ሜዲካል ተምሃሮ ርኢኻ ኣለኻ ዓስከሬን ከምዚ ኢልካ ኣብኣ መሲልካ ትቕኒ። ብድሕሪ ንሕና እቲ ሰሙን ዝነበረ ኣስቤዛና ከኣ ምወራሓልና። ባባ፣ ንዓይ ምሽ፣ ንዓይ ከምዚ ዲኻ ትምነየለይ? እንታይ ደኣ ክገብር? ከምቲ ኣነ ዝብሎ ዘለኹ ንጓልካ ኖ ክትብል ተዘይክኢልካ እብለካ ኣለኹ። ኪድ እስኻ ነቲ ኤክስ ሓሙኻ መሲልካ ክትመጽእ ይምነ። በል ደሓን፣ ክሓስበሉ እየ። ኣታ ብዛዕባ ናይ ጓልካ ሕሰብ እምበር ናይ ካልእ እንታይ ክትሓስብ ዲኻ እብለካ ኣለኹ። እዚ ናታለ ዲኹም ትብልዎ ዋላ ፋዘር ትብሎ ዘለኻ ክሪስማስ ፋዘር እዚ ናብታ ገዛይ ከይተምጻለይ እብለካ ኣለኹ። እሞ ንጓልካ በላ ንዓይ እንታይ ትብለኒ ኣለኻ? ንዓ ኢለያ ንዓኻ ድማ እብለካ ኣለኹ እብለካ። እንድሕር ትእዛዘይ ፈንጢስካ ሒዝካያ ተመጺኻ ከኣ መቓብር ኣረኻ ኣስከሬን ዋ ሬሳ ናይ ናታለ ሒዘ ባረካ እብለካ ኣለኹ። ዋ! ኣታ ታይ መውሲባ ኢታ? ዋ! ኣብ መንጎ ምርካብን ዘይምርካብን ተቐርቂረ ጸኒሐሰ፣ ሕጂ ኸኣ ኣብ መንጎ ምድላይን ዘይምድላይን ናታለ ክቕርቀር? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጀመርታ፣ እታ ኩሉ ግዜ ዝዛረበካ ዘረባ ክደግመልካ እየ ሕጂ እውን። እንታይ እያ ንሳ? ከም ቤትካ እምበር ከም ጎረቤትካ ኣይንበርን እዩ ኣቢ። ዋ፣ እቶም ዘለዉ ሃፋትም ኣዕሩኽትኻ ገዲፍካ፣ ምሳኻ ምስ ህይወትካ ዝመጣጠኑ ኣዕሩኽቲ ክሕዝ ንብለካ ኣለና። በቃ፣ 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 ንሳ እያ? ኣይወዳእኹን። ካልኣይ፣ ኣባሓጎታትና ክምስሉ፣ ላምሲ ግዜ ርኢኻ ሕለበኒ ትብል። እዚ ማለቶም ድማ ንግዜ ክነንብቦ እዩ ዘለና ማለቶም እዩ። እዚ ዘለናዮ ግዜ ድማ ከምዚ ንስኻ ትብሎ ዘለኻ ናይ ዓንጀልጀልን ፈንጣሕጣሕን ግዜ ኣይኮነን። ኣቤት፣ እንታይ ክትብልኒ ዘለኺ? እንታይ ክትዛረቢ ዘለኺ? ገና ኣይወዳእኹን። ሳልሳይ ድማ ላላላ፣ ይኣኽለኪ፣ ይኣኽለኪ፣ ይኣኽለኪ። ርእሰይ እኮ ኣናዊጽክኒ። ዋይ፣ ጽናሕ ደኣ። እቲ ቀንዲ ዘይነገርኩኻ ዘለኹ፣ ዓመት ዓመት ኣብ ቤት ጽሕፈት ተራፊክ ዝምዝገብ ዘሎ ሓደጋታትከ? ኣብ ዘይትኽልኒ፣ እዚ ዝብለኪ ዘለኹን እዚ ትብልዮ ዘለኽን ሓደጋንሲ እንታይ ዘራኽብ ኣለዎ? ኣለዎም ፈርቓን። ዓመት ዓመት ድሮን ጽባሕ ሓድሽ ዓመትን ኣብ መንገዲ ኣስመራ ባጽዕ፣ ክንደይ ህይወት ሰብ ድዩ ዝቕዘፍ ዘሎ? ክንደይ ሓደጋታት የጋጥም ኣሎ። ኣነ ድማ ንስኻ ሓደ ካብኣቶም ክትከውን ስለ ዘይደሊ፣ ብገንዘበይ ከጥፍአካ ስለ ዘይደሊ ኣይህበካን ይብለካ ኣለኹ። በቃ፣ እዚኣ መልስኺ? እወ፣ ንሳ እያ። ናበይ ደኣ ኢልካ? እንታይ የተወኪ? ኖ፣ ኣነስ ምናልባት ካብ ካልእ ሰብ ክትልቃሕ ከይትሓስብ ኢለ እየ። እንታይ ደኣ እሞ ክገብር? ንባባ ከይከለምኩ ከለኹ መልሱ ስለ ዝፈልጥ፣ ካንጋሮ ገይረ ንማማ ተኸለምኳስ፣ እንታይ እሞ ትሪኣ እንዲኻ ዘለኻ እዛ ግዜ? ካበይ እሞ ከምጸልካ ኢላትኒ። እታ ዊንታ ኸኣ ንባዕላ ትልምን ትኽንብን እያ ዘላ። ወያ ሮቤል ተኸድክዎ ኸኣስ፣ ኣነ ከሪበ ተኸድክዎስ ሞይቱ ጸኒሑ። ንስኺ ኸኣ ትወራዘይለይ ኣለኺ። ስለዚ? ንዓይ ካብ ኣዝማደይን ቤተሰበይን ጓኖት ስለ ዝኾኑለይ፣ ጓኖት ስለ ዝኾኑለይ፣ እሶም ስለ ዝሕሹኒ ይኸይድ፣ ይልምን፣ ዳምዳም እብል እምበር። ኣሃ፣ በል ፈልጥ፣ እሶም ፈትዮሙኻ ዘይኮኑስ ብዛዕባ ነብስኻ ፋዕራ ስለ ዘይብሎም እዩ። ሓራይ? ኣይእትወክን። የእትወኒ። ኣቲ ይእትወክን ይብለኪ ኣለኹ፣ ይእትወክን እዩ። በል ክትፈልጥ፣ ኩላ መሓውርካ ስለ ዝፈልጦ፣ ነታ ገሊኣ ሰሪቓ ድያ፣ ኣደናጊራ ድያ፣ ለሚና ድያ፣ ተለቂሓ፣ ንማሳውዋ ወሪዳ ሓድሽ ዓመት ክተሕልፎ ትሓስብ ዘላ፣ ንድሕነታ ክብል፣ ኖንዶ ኣብ ባጽዕ ኣብ ማእከል ገዛኣ ከም ዘይተሕልፎ ክገብር ስለ ዝኽእል፣ ተጠንቀቑ ኢልካ ንገሮም ኢኻ። ኣየ! እንታይ ክትገብሪ ማለት እዩ? ወላ ሓንቲ፣ ንድሕነትኩም ክብል ጥራይ ኣብ ዳቦይ ተዓገስ ክእትወኩም እዩ። ሽዑ ሓድሽ ዓመት ምስ ሰማኡ ዘለዉ እሱራት ኮይንኩም ብዕምበባ፣ ብሽኮቲ፣ ካሬሜለ ጌርኩም ከመይ ዝበለ ሓድሽ ዓመት ትሕልፉ። ሰግ፣ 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 ስቕ በሊ፣ ስቕ በሊ፣ ስቕ በሊ። ፖሊስ፣ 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 ፖሊስ ተበልና ክዶ ሻዲንካ ሓቀይ። በሊ፣ እቲ ትገብርዮ ኸኣ ክርእየኪ እየ። ኣነ ኸኣ ኣቤል ኣይኮንኩን። እዋ። እዋ ክርእየኪ እየ። እዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኡፍ፣ እዋ፣ ኣብዚ ገዛ ዘለዉ እኮ ንሕና ጥራይ ኢና ንብል። ዋ፣ ኤደይ፣ ሰሊጥኪ? ካብ ኩላትኩም ሮቤል ሓወይ ይሓይሽ። ሕራይ ኢልኪ? እወ፣ ኣብቲ መጀመርታ እኮ ክሓስበሉ እየ ኢሉኒ፣ ደሓር ግን ሕራይ ኢሉ እዛ ልበይ ምልስ ኣቢልዋ። ሕራይ ንርኢ። ክትርኢ ጥራይ ኣይኮንክን፣ ጽቡቕ ጌርካ እምበር ክትርኢ። እዋይ ዘይሕማምካ ረስኒ። ኣንቲ ንስኺ መዓስ ክትልብሚ? ንስኹም ንዓይ ዓሻ ዶ ትብሉኒ? ኣነ ኸኣ ንዓኹም ፋራታት እብለኩም። ሓባ ዶ ኮይና? ግዲ፣ ሓቢ ውጻኺ። ኦ፣ ግዜ የብለይን። ኡፍ፣ ከይደ ጥራሕ ሕጂ። ኣንቲ ሕጂ ኸ ናበይ ኣለኺ? ዋ፣ ናብ ሮቤል ሓወይ ክጋዘኦ፣ ንዑ ዝመስል ሜጣ ክጽሕዲ ሒዙ ተመጸኸ። ዋይ። ኣይ፣ እዚ ደኣ ናይ ባህሊ ወራር ዝበሃል። ኣንቲ ተጎቢእና እምበር። እንታይ ዝበሎ ወራር ደኣ ኣሎ እዚ? ገለ እምበር መጺእና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ነይ፣ ነይ። ደው ደቢለኪ። ኣይ ክሳብ ዝዓጻጹ እንዴ ዶንጊ። ደሓን ባባየ፣ ጸገም የብሉን ናቱሲ። ናይዚ ጸገም የብሉን ወይ? ኣንቲ ናይታ ወለል ወይ እንተ ሓብትኺ ጸገም ኮይኑ ዘሎ። ኣይ ኣቦኣ፣ ኣይ ኣቦሓጓስ ናታ ለኢልካ ጽላለ ኣሎ። በቃ እንድኻ ባባየ። ናይቶም ናይ ቀደም ዝነበሩ ኤርትራውያን ኣቦሓጎ ነይሩ ተዝኾን ከኣ እኮ ጸገም ኣይምነበሮን። እንታይ ጸገም ክህልዎ ዳ? ስሚ እስኪ፣ ንሳቶም ደኣ ቀደም ነቦሓጎታትና ብደዎም ከለዉ እንድዮም ብኣካል ከምዚ ገይሮም ርኢኺ ጨፍሊቖም ረጊጾሞ። ንዓና ከኣ ሕጂ ብምስሎምን ሓወልቶም ሳዕቲ ክገዝኡና። ሓቅኻ እንዲኻ። ሕጂ ግን ደሓን ሮቤልን ኣቤልን ኣብ ገዛ ኮፍ ኢልኩም ጽንሑኒ፣ ኣብታ ባይቶ ገዛና ዝኾነት ሳሎንና ኣብኣ ኮፍ ኢልኩም ጽንሑኒ ስለ ዝበልክዎም፣ ሕጂ ንኺድ ፋሕ ከይበሉ ከለዉ ክንረኽቦም። ንኺድ እወ። ባይቶ ሳሎንና ርኢኺ ኣለኺ ዘይትፈትሖ ጸገም ደለዋ እዩ። ሓቅኻ። እንታይ ደኣሉ ዝኸድ ቡምባ ኣረብጂ ድዩ ዋላ F1 እዩ? ንበል። እቲ ስኽ ዘይምንወኪ። ዋይ! ቻ፣ ቻ፣ ቻ። ኣነ ብለኪ ኣለኹ ርኢኺ ኣለኺ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄለን መጽያ ዶ? ዋ፣ ኣይመጸትን። ንባዕላ ደይመጸት ከላ እያ ቀልጥፍ ንገዛ ሕለፍ ኢላ ንዓይ ትርብሸኒ። ዋይ፣ እሞ እንተ ኾንካ እቶ እንዶ ሕለፍ እንተ ኢላትካ ትመጽእ ትህሉ። ንሓ፣ ርብዒ ሰዓት ዳሞ ክጽበያ እኮ እየ። ካብኡ እንዶ ትሕለፍ። ናብ ካልእ ከይዲ ደምዳም ከይብል እንድያ ሜሳ ክትኮነኒ ደልያ ጠንጢና እያ ኸዓ ከይደ። ዋ፣ ደሓን ድያ ደኣ ሕለፍ ኢላቶ? ኣንቲ እዚኣ እኮ እንተምጺኣ ቁራጽ ሰይጣን እያ። ኣቲ ተኣስሮ እኳ። እውይ፣ ኣነ ዘይሓልፈለይ። ከመይ ውዒልኪ ማማ? ዋይ፣ መርሓባ ሮቤል ወደይ። ደሓን ዲኻ ደኣ? ኣነስ ደሓን እየ። እታ ሄለን ጓልኪ እምበር ዝገደፍካ ገዲፍካ ሕጂ ምጻኒ ኢላትኒ። ኣላ ዶ ውሽጢ? ዋ፣ ንሳስ የላ? የላን። እንታይ የላን ኢልካ ዘረባ? እንታይ ትላገጽ ዘላ? ስራሐይ ገዲፈ እኮ እየ መጺኣ ዘለኹ። ኣነ 10 ደቂቕ ጥራይ ክጽበያ። ዋይ፣ ኣንታ ደሓን እቶ እሞ እቲ ሓውኻ እውን ርብዒ ሰዓት እየ ዝጽበያ ኢሉ ስለ ዘሎሲ፣ እንተዘይመጺኣ ትኩን ብሓባር ትኸዱ እዞም ደቀይ እቶ። ወለ፣ ዋላ ንኣቤል ድያ ከምኡ ኢላ ጸዊዓቶ ዘላ? እንድዒ ብል ነበረ፣ እንታይ ምፈሊጠ? ኦ፣ እሞ ጉዳይ ደኣ መጺጽ እያ ዘላ ማለት እዩ። ዋ፣ እዚ ጉዳይ ከመይ ከመይ እዩ ዝኸውን ዘሎ? ኦ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ወይዘሮ መብራት፣ ኣለኺ እንዶ? ኣለኹ። በዓል ሮቤልን ኣቤልን ከ ኣትዮም ኣለዉ ድዮም? ዋ፣ ኣንታ ምስ ሰባት ደሓን ዲኹም? ወብዘብዘብ ኣትዮም ኣለዉ። እንታይ ኮንኩም? ብዘብዘብ እየ በለ፣ ብሕጂ እዩ ዘሎ ዘብዘብ። ንናይ ድማ ስኽ እተዊ። ዋ፣ ደሓን ድዮም እዞም ሰባት? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቲ ቀልጥፍና እስከ። ዓቢ ስራሕ ገዲፍና እኮ ኢና መጺናኪ ዘለና። እወ ሓቁ ኣሎ። ኣነ ኸኣ ጉዳይ ዊንታ ሓፍተይን ጉዳይ ደሊና ጓለይን ኣቋሪጸ መጺአ ስለ ዘለኹ፣ ኣብዚ ገዛ ከለኹ ዊንታ ተመጺኣ ነዛ ገዛ ናብ ቃዛ ክትቅይራ እያ። ስለዚ ኣቀላጥፍ፣ ኣቀላጥፍ ኣብለዮ እቲ ጉዳይ። እወ፣ ንዓይ እውን ከለቅሐኒ ሓራይ ዝበለኒ ሰብ ቆጺሩኒ ስለ ዘሎ፣ ቀልጥፍኒ። ኣነ እኮ ሓንሳብ ነጊረካ እየ። ሓድሽ ዓመት ኩላትና ኣብ ገዛና ብሓንሳብ ኮይንና ኢና ነሕልፎ። ወላ እውን ደሊና ጓል ሮቤል ሓወይ ትኹን ምስ ኣባሓጎኣ ተረዳዲእና ምሳና እያ ክትውዕል። ምሽ ዶ? ኣነ ኸኣ ምስ ጀምዓይ ማሳዋ ከይድና ክንሕልፎ ተሰማሚዕና ስለ ዘለና፣ ማሳዋ እየ ዝሕልፎ እብለኩም ኣለኹ። ወይ ኣንታ ኣቤል ወደይ፣ ኣብ ሓድሽ ዓመት ተፈላለኻ እንተሕሊፍካያስ ዓመት ሙሉእ ኢኻ ትፈላለ። በጃኻ ኢለካ፣ በስመ ኣብ ኢልካ ከምዛ ሓፍትኻ ትብላ ዘላ ብሓንሳብ ንሕልፎ። ኣቲ ማማ ግደፍና እስከ። ምሽ ባባ ናታን። ኣታ ግደፍ እንዶ እስኻ ባባ ኣይትበሎ እብለካ ኣለኹ። ኣነ እየ ባባኻ። ወይ ድማ ሪኢኻ ኣለኻ ብጁዶ ገይረ ኣብታ ንሱ ዘለዋ መቓብር ኣብኣ ከእትወካ እየ እብለካ ኣለኹ። ኣታ ሞይቱ ከሎ ዝገዝእ ሰብ ዶ ኣሎ እዩ? ኣታ እንታይ ዓይነት ሰባት ኢኹም ንስኻትኩም? እንታይ ኢኹም ክውዕየካ ብማንካ ክስዕለካ ብኢድካ ትገብሮ? እንታይ ማለትካ እዩ? ምሽ ንባባ ናታነ። ጽቐጥ፣ ጽቐጥ፣ ጽቐጥ። ጽዊዕኻ ከማን ኣይከኣልካዮን። ናታነ ትብል ኣለኻ። ኣታ ባባ ወደእና እንዶ። ምሽ ንዑ ፈረንጂ እባ፣ ጻዕዳ እባ እንዳበልኩም ክትነጽግዎ ጸኒሕኩም? እሞ እንታይ ሓቢጥካ? ኣይሓቅና እንዲና ግዲ። እሞ ከምኡ እንተኾይኑ ኸኣ፣ እዚ ሓድሽ ዓመት ናትና ዘይኮነስ ናይ ፈረንጂ ይብለኩም ኣለኹ። ወሓቁሎ፣ ገልገለ መስቀል ኣይትርእየሉ፣ ቤት ትምህርቲ ዕጸወሉ፣ እኽሊ ትእትወሉ። እዚ ናትና ሓድሽ ዓመት ኣይኮነን። ዋ፣ እሞ ከምኡ ዝብል እምነት እንድሕር ሃልዩኩም ደኣ እሞ ስለምንታይ ክሪስማስ ፋዘር ዶ ባጽዕ ከይድካ ምሕላፍ ዶ ገለ ኢልኩም ትዛረቡ ዘለኹም? እንድዒ ጸኒሕና። ዋ፣ ኣንታ ሓወይ፣ ዘዝጸንሐካ ትገብር ስኻ ደንቆሮ ዲኻ? ቀዳማይ ነገር፣ እዚ ሓድሽ ዓመት ናትና ድዩ ኣይኮነን ንሕና ንውስኖ ኣይኮነን። ንሕና ዝምልከተና ጥራይ ኢና ንገብር። ደሓን ንሱ እሞ ጽንሓልኪ፣ ሕጂ ዓቕምኹም ሕተቱ። እዛ ገዛ ከምዚኣ ኢላ ተዋጃዲራ እንድያ ዘላ። ኣነ ክሓተኩም እየ። ኣብዚ ሓድሽ ዓመት ከምቲ ኩሉ ሰብ ዝብሎሲ እንታይ ናይ ባህሪ ለውጢ ክትገብሩ ትሓስቡ ኣለኹም? ዋ፣ መጀመርታ እባ እሞ እዚ ሓድሽ ዓመት ናትና ድዩ ናይ ፈረንጂስ ቅድም ክንዘራረበሉ ኣለና። ኣታ ናይ ዝኾነ ይኹን። ዋ፣ ንሕና ብዛዕባ ጽቡቕ መብጽዓ ንዛረብ ኣለና። ናይ ዝኾነ ሓድሽ ዓመት ይኹን፣ እቲ ዘገድስ እኮ መብጽዓ ምእታው እዩ። ደሓር ከኣ ዝኾነ ምኽንያት ጌርካ እኮ ቃል ትኣቱ። እወ፣ በሉ ደሓን፣ ኣነ ክጅምረልኩም። እዛ ብቂ ኮነት ዋላ እታ ምዕግርጋር፣ ሓሓሊፍካ ከኣ እዚ ምስ ዓንዳይ ገጭ ዘብሎ ሜስ ኣብ 2026 ቶባእ ኢለ ኣለኹ። ዎ ደቦጨይ፣ ኣነ ድማ ዋላ ይጻረፍ ዋላ ይቆጣዕ ንኸይምልሰሉ ቃልን መብጽዓን ኣቱ ኣለኹ። ኣነ እንድሕር ምስ ነብሰይ ተላዚበ ዓቕልን ጠባይን ገይረ ደኣ ምስ መን ክትበኣሲ? ሕራይ ንስኹም ከኣ መስኪ ናትኩም መብጽዓ ከኣ ንገሩኒ። በሉ፣ ኣነ ብዚ ሓድሽ ዓመት ዝማባጽዖ ክምርዖ እየ። ዋ! እዚ እሞ መብጽዓ ዘይኮነ በለጽ እዩ። ሓደ ከይበጻሕናስ ንስኻ ክትድምዕ? ንዓናስ ብዓቢ መብጽዓ። እዛ ገዛ ኸኣ ትንፋስ ምስ ረኸበት እሞ ርኢኹም ኣሕፊሽና ክንበልዓ። ባባ፣ መብጽዓኻ ትጠልም ኣለኻ። እዚኣ ኸኣ ብቂ እያ። ዶ? እወ። በል፣ ትጉሸት፣ ትጉሸት። ኣነ ድማ እዛ ተተሓቢኤ ዝጻወታ ነበርኩ ጣላዕ፣ ካብዚ ሓድሽ ዓመት ቶባእ ኢለ ገዲፈያ ኣለኹ። ኣይትንክፋን እየ ከማን። ኣነ ድማ እታ ተተሓቢኤ ካባኹም ዝስሕባ ዝነበርኩ ሽጋራ። ሽጋራ! ክላ፣ ሕጂ ምስ ገደፍኩዎ፣ ደሓን፣ ካብ ሕጂ ንሓዋሩ ቶባ ኢለ ገዲፈዮ ኣለኹ። ኤላ ሓፍተይ ከ፣ እንታይ ደኣ ስቕ ኢልኪ ኣይትማባጽዕን ዲኺ? ኣነ እኮ ሓድሽ ዓመት መጺኡ ኢለ ቃል ዝኣትውኩን ዝገድፎ ነገር የብለይን። ምኽንያቱ ጌጋ ክገብር ከለኹ መምስ ተረድኣኒ ንኽገድፎ ምስ ነብሰይ ቃል ስለ ዝኣተኹ። ስለዚ ንዓይ ሓድሽ ዓመት ከምዚ ቁጽሪ ምቕያር ኮይኑ ጥራይ ዝርደኣኒ። እሞ ዝተመባጻዕናዮስ ትርጉም የብሉን ማለትኪ ድዩ? ኣይበልኩን። ግን ሓድሽ ዓመት መጺኡ ኢልካ ካብ ቃል ምእታው፣ ኩሉ ግዜ ዝነበረኩም ሕማቕ ባህርያት ንኽትገድፍዎ ምስ ነብስኹም ቃል ክትኣትዉ ኣለኩም። ስለዚ እዚኣ ኣብ ሓድሽ ዓመት ቃል ምእታው ከምዚ ኩሉ ግዜ ጌጋ ትገብር እሞ፣ ደይ ሓድሽ ዓመት ምስ መጸ ቃል ኣትየ ክገድፎ እየ ናብ ምባል ከይከይድ ኢለ እየ። እሞ ነዛ ዓሻ ገርሂ ጓለይሲ ጸዊዕኩም እንዶ ቃል ኣእትውዋ። ባእ፣ ኣቲ ማማ ንሳ ተመጺኣ ደኣ እሞ ባባ ናታለኸ ኣቦ ልደተይ ኣበይ ኣሎ ክትብለኒ እንድያ። ኣንታ ስቕ እንዶ፣ እዛ ቃል እዚኣ እንዶ ግደፍዋ። ዋ፣ ኣቦ ልደት ናታለ ኣይኮነ ዋላ ሞሰሊኒ። ኣቦ ልደትሲ ጎይታናን መድሓኒናን ኢየሱስ ክርስቶስ እዩ። ሓቅኻ፣ ሓቅኻ ደቦጨይ። ኣምላኽ እውን እኮ ጣኦትን ምስልን ኣይተምልኹ እዩ ዝበለ። እወ፣ ነገራት ቀስ ብቐስ ኣንፈቶም እናሰሓቱ ስለ ዝኸዱ ዘለዉ ክንጥንቀቐሎም ኣለና። ኣቦ ልደት ዘድልየና ነይሩ እንተዝኸውን ነይሩ፣ ካብቶም ንሃገርና ዳግም ከም ትውለድ ዝገበሩ ሰማእታትና ሓደ መሪጽና ምገበርና ነይርና። በሉ በጃኹም፣ ዊንታ ከይትጽልለናስ ንሎሚ ዓመት ጥራይ እታ ድሌታ ንግበረላ እሞ ደሓር ቀስ ኢልና ነረድኣ። ደሓን፣ ጸገም የብሉን። ንስኺ ደዊልኪ ጸውዕያ እሞኒ፣ ኣነ ሕጂ ስራሕ ስለ ዝኾንኩ፣ ገዚኤ ዘቐመጥክዎ ባባ ናታለ ኣሎ፣ ሮቤልን ኣቤልን ንዑናይ እሞ ምሳይ ክበኩም እየ። ኣቲ ግደፍ እንዶ እዛ ጉዳይ ነቓዕ ኣይትግበርላ። ግደፋ እንዶ ኣበይ ከይትበጽሕ እያ። ባባ፣ ሱር ዝሰደደ ጉዳይ ብሓንሳብ ካት ክትገብሮ እንድሕር ፈቲንካ፣ ሳዕቤኑ ከቢድ እዩ። ስለዚ ሮቢ፣ ኣቢ፣ ንዑናይ። እዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሳርፕራይዝ! እዋይ፣ ኣነ ገዛና ብጣዕሚ እየ ዘመስግነኩም። ትዝ ኢለኒ ጌርኩምለይ። እንካ በል ምስ ባባ ናታለ ይሰኣለኒ። ጽናሕ። ቅረብዮ እባ፣ ቅረብዮ ንባባ ናታለ። ባባ ናታለ፣ እታ በዓል ቃል ኪዳንካ መጺኣ ስለ ዘላ ሕቖፋ ኢኻ። ሕቖፋ። ሕቖፋ። እንታይ ጌርኩም ማለት እዩ? እንታይ ኢኹም ጌርኩም? ካብ ተዛሪብካዮ ዘይምልስ ትዛረብ እሞ ድማ፣ ሄለን ሓብትኺ ትሕሸክን። ሓቂ ባባ ዊንታ ሓፍተይ፣ ንምንታይ ኢና ናይ ምዕራባውያን ናይ ሸቐጦም መራገፊ ንኸውን? ስለምንታይ ኢና ኣስፊሕና ክንሓስብ ዘይንኽእል? ካብ ባባ ናታለስ ሄለን ሓፍትኺ ትሕሸክን? ካብ ናታለ መን ኢልና ደኣ ክንመርጽ ኢና እምበር፣ ሓደ ካብቶም ጀጋኑ ሰማእታትና ኣይበልጽን? ገዛና፣ ናይ ብሓቂ ረቲዕኹምኒ። ኣነ ጽለል እየ ነይረ። ንናታለ ልዕሊ ሰበይ ኣምሊኸዮ። ውይ፣ ግን ንስኹም እንቋዕ ደኣ ስድራይ ኮንኩም። በሊ፣ ዊንታ ጓለይ፣ ኩላትና ሕማቕ ባህርያትና ኣብዛ ትመጽእ ዘላ ዓመት ከነወግድ ተመባጺዕና ስለ ዘለና፣ ንስኺ ከኣ ቃል እተዊ። ኣነ ድማ ነዚ ተራ ነገር ናብ ማሪት ቀይረ፣ ነዚ ዓመት መጸት ናታለ ግዝኡለይ፣ ገጅፍ ናታለ ግዝኡለይ ኢለ ዝርብሾን ዘዕገርግሮን ዝነበርኩ፣ ካብ ስሩ ምሔ ንኽድርብዮ ቃል ኣቱ ኣለኹ። በሉ ስምዑ፣ ከምቲ ኣቐዲመ ዝበልኩኹም፣ ኣቦ ልደት ናታለ ዘይኮነ ጎይታናን መድሓኒናን የሱስ ክርስቶስ እዩ። ጎይታና ኸዓ ንኽስቀል ኢሉ ስለ ዝተወልደ፣ ኩሉ ግዜ ዓመት መጸ ልደት፣ ብኸምቲ ዝበዓል ዘሎ ዘይኮነስ በዚ ናህና፣ ንኹሉ እቲ ጽሕድና ብመስቀል ጌርና ከነብዕሎ ኢና እሞ ናብኡ ሕጂ ንዕና ይረኣይዎ። ወይ! ተዓንሰለኒ። ሕራይ፣ እስኪ ፍሽኽታ። ፍሽኽ በል ጽቡቅ ጌርኪ። ሰብ ኢሎም፣ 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 ሰብ።